ممققال محبر فقر حاضر كل زبل على استقلت في الساميتات فلاي دمات وشت إيرترا زرق زنبرنا حبرة الناس أنفتات تزاجيت بوقع بوليتيكاوي إيداي نبران التبهال زنبرات محبر فقر حاضر يجمع من باروخ السحات يخيلن هزم الجمع عزقن عبقال أي كفال شحنت شعاتم 244 زيادة تجاهده ويكا عبد وانز وجن زفلين زتنت أرم بوليتيكاو خطعات تجمره من كلنا عايز خطعزي عمناي 3 حاسة شحنت شعاتم 244 حتى سمونا وجازيتا بسم حد إيرتراوس تتحفت بزعبات زمت سكونتات إيرتراز تنكي قال حسابات التبل عنكس نبرد دراسي سمو كوانت زيت فرلا شعونا إيرترا محدارز نبرد ستيفن لونغريج من بارون كاب انجليزنا بتقرينيا دما بعلم كم سترقوموان اتولد أبولد مريم دقاقي موم قلي سوميم دراسنا يتعنكس متى عدل إيرترا بتقال أيقينات عالم مساقيا خكاية تمديبو زنبرو على سلام زوستن كوان ترقاقسي على إيرترا تمدبن أورنوبن بوليتيكا سبسب سلزي نبره حسابو خكاف الكمز تبقسي يقلز اتي أبقد مي إيرترا زنبر مراتيتات مالت ناب قزاتي إتاليا مملاس ناب إتيبيا محواس نا أمريكا خمتو وهاب مقبار ببريطانيا موحاد وزته كمز نبره دحر مزرزار نايز كل سعبينات وني زرزر بدحر زيونات حسابات زقلت قتيلون السعب بوليتيكا إيرترا أنفت ذهبن مازن ذات حزن حسابات سلزقون دما بزرزر متقاسو خدلين نايو دراسنا يتعنكت خمزيب إيرترا بعاليتاتن قانقعتاتن وقناتن بهايمانوتاتن دبلق الغزبلت هاجريا بحد قلل زبادة مقدن تخدنايو نزاها قرزي أبكلت عبي تخفلقن كفلا مخالنا قلان مالت متحت دقاوي دما خبسان تتوما بقلاوي متحت زقموت وقنات أسلاميوم أبزحتهم كأقوانقوا تقروي عرب زلزارو بيوم تتوما بدقا ويدما بكبسات محجيروم زقموتو هزبقنا كريستيانيوم قوانقوم كأتقرنيايو تتوما متحت زقموت وقنات وي هزبي بقل مقدي مستبت مرتن بنقدم بهايمانوتن نعوم زمسل نس هزب السودان كحابرو خمز دالي رقتيو درو قالومي نتوم نايمة تحت وقنات نس هزب السودان ذات تحبابروم حيالو نقرات هالو نزد دحر مبال تدراسي إيرتراو ود خبسا من بارو يحبر مو عورا زقدسو تقوانقوا تقرنيا نززارو ببوزحات كريستيان زتنك من بارو دحر من رقاقات صحفو يقدسل حزب خبسا خايبل مستاب سميناويت إثيوبيا زقمت حزبي بعاليتن بهايمانوتن بياتان بزانتان بتمهرتن بلمادن حدا وغن كم زقونا أتبيقو التفلتاي ستقراواي وي تقريز بهال حزبي يتنملئت إثيوبيا سلطانن شونتن عبيتن سرعاتن زهاب حزبي عبكل التخمك الكأخوت توزي قباي بزدو كيبلت دراسي أخصوم نايت تقرينيا ززارب حزبي منفساويت مدبر وي بلت مزقريا نايمولو حزب تقرينيا هايمانوتاون بوليتيكاون هاررتان نافقوتن كأ عبو يتعاقيرون تعاقيون زنبر زلو يبلمو نتمسرتاوي إمامو بزز صعبات قبابي أربو فتدقان وين دقان زبال كفلتات هاجر إيرترا مستاب سميناويت إثيوبيا زغمت عنقوا تقرينيا ززارب زبالة حزب تتنبيروس حد حزبن حانت منقستن كخون مو كاب عباي بريطانيا دما حاجزن رديئتن كغبال حزب متحت كأ مس حزب السودان بمسنباروم كي تحقوسون كيما سوون أمبي مترفون زاقيت كبسا خام متحت أسلام كاب كريستيان زفل بوليتيكا مستيراو سندات منقست بريطانيا زتحسره مستيراو تلمت سرعاتي زنبره مجمرتا جيزينا بمقدزاز تتقصت عنكت أبقى العوتين رخبو بوليتيكا إيرترا بعلو أب حبرة الناس النتن قواي قزع انت نبره مسرت كلتيو أنفتات هايمانوت وي إتنيكا ومدباي نبرين أبت مجمرتا كلتيو زنبالتات
أتناي حبرتون كي ترف هايمانوت مبقولن زفليين برن عبكلتيو أسلام كريستيان كبسان متحت النيروميوم حججن ناي مفللاي بوليتيكا ناي هايمانوت نجر أتو بقصبت سومناو غازيتا بخطة تقوهاري بمجمر تعمل تزهابو بريسيدنت محبر فقر هاجر في توراري قبر مسقل ولدو نبورو كتابة نجزيو استمنسود عب تحت زبلار استدما نتانا يلون غريق صحفتنا قفوا نيرترا خاب إثيوبيا مفلاي نحادة طوبان نؤوزت أبو قلعة فليخا منبارو مسيلو يري تحرم بالكا كم زبولو حدا سب تخور ميوز نبر أكالون تزرقحي حدا سب تراي مخانو يترفون كم اون كابتوان أكالو رحق ديلو زنبر نايسون تخفلي اكبن تبولو حدا سب مخانو كواي ترفون سلازي إثيوبيا تأكلا زخونة إيرترا برتعين تأكبتا كم مسفح كوينو داير أمبر كم حديث قزعات موساخ كوينو زرياي مسلنن بزعبا بزحنة حزب إيرترا ملكيتهم في تورار قبر مسكال زبور نوغر مخانو يرد أمو عما تحت زنبرو أحواتنا مفاترتنا دارقا كله ما اسلامين بهايمانوت بعالت جن نايتهم أبدقاوي وين أدقا زغموت واسلامين كريستيان أحواتيهم قانقوم عرب زي كونس تقرأت راي معلت زبزح زرد نقر كوين يركبيو بزي في تورار قبر مسكال بعلم بصحفن تقعو من إثيوبيا فلوتو بعال سفيح أمرون حيال صحافن سلزنبورو نبلج عطات حبرت ببوزح مازنات يوم زمتمت وزنبورو ابتزح لفناي زبنات تاريخ مالت كاب زبنا خصمات حسكا حزب إيرترا عابن قبو اجامو غمزة بركة يوم زامنو زنبورو الشحقوا إيرترا نحاد فرنجي زخيد سرناين تزي ولدت حاجر زقنعو بايزوهات رايك آدم ومزف سوقو ترزي بلوم جاقانو تولدن توفن كم زنبرت زي مرسعب مبالكا بزعبا حزب إيرترا زنبورم قمقام قلتو مزغلو جن معي ديمقراسيات حساسباو النيروومي حزبي بفريات دقق تنزقو مثل زنبري مصاعد الإيرترا بسم معكلتيهم كوسن علو زبل الرأي نيرووم فريات مالت مثلنتاتن عبيتن دقق تخا بتزبزح ترى حزب مخانو بعسران حدن مذكرم شحنت شعاتن إتنا أربعتن ناي حزب إيرترا أمرون كإلتن عبزبل صحفهم كأ نزيات تحاساس بقوم زيانة صرو سلازي عوشت موقوتهم باتناي ديمقراسي نيرو مالشي وتهم كالآيا بزقت عزيزاتو مراحي دقات أبرها تسمى نبورو عبت بشوعات تمسكرم شحنت شعاتن إتنا أربعتن زسفروا زمت كونتات إيرترا زبل عنقصهم لما في تورار قبر مسقل ولدو زفلال نجرات كم زي بلوم بمقلاتيهم صحفهم جميلهم أقوى ملا حزب كلو غزاي ناي تግራይ ትግርኝ መርገጽ ይድሮአነ ፂሩስ ዝተረፈ ህዝብ ኤርትራ ተማሳሳለ ርእይቶ ክህቢ ጽበይኹም ዝነበሩዮም ደጋት አብርሃተን ቢሆን አብዝ ጥርጥር ዝነበሮም ሙን አይመስሉ ሞጎቶም ግን ሕርብ ወይ ቃል ዓለም አይነበሮን ናይ ኢትዮጵያ ምኒልክ ኣብ ልዕሊ ጣልያን ክንዲ ዝተዓወቱ ታሪቆም ገዲፎምና ኸይዶም ሃገርናኻ መሰጋገሪያ ጥራይ ዘይኮነስ ጭዋን ካህንን ተአኪምና ገለብ አፍና ማለት በጽሕፈትን ትርጁማንን ገለብይድ በመሳሪያ ኩናት ኢትዮጵያ ተሸነፍናያን ዘሕመቅናያን ደቂ ኤርትራ ደቆናን በመባል አስተንከሩ በዝድማ ኢትዮጵያውያን ኣብ ልዕሊ ኤርትራውያን ቂማ ሕዲሮም እዮም بسلام عليكم برونان يوم زبل حسابون عربو زقدد جن ኢትዮጵያውያን ነቲ ኢጣሊያ ዝሰርሓትሎም እኳ ክንድ ዝዕቅቡ ስለዘብረስዎ ነኤርትራ ከመሓድሩ ሳይኽእሉን እዮም ኢሎም እውን ተኸራኸሩ ኣብ ሕብረት ዝነበሮም ጥርጣረን ፍርሕን ከዓ በዚ ዝስዕብ ቃላት ገለጹ እቲ ናይ ቅድሚ ሕጂ ዝነበረ ነቲ ክኸውን ዘለዎን ከየስተውዓልካ ምስ ኢትዮጵያ ንተሓወስ እንተበልና ሃገር ዘናብሩ መኳንንትን ወታደራትን ኣምሓራ ክመፁና ባርነት ዘይተርፍ ነገር እሞ
ተመሊስና ድማ ናብ ዕግርግርን ናብ መርገምን ምምላስና እዩ አታት ማለት ጾምካ ዝሓደርካ ጋሻ ሎሙን ከምታት ማሊኻ እቶም ዝሞጹ አማሓደርትን አሕሉቅ ወታደራትን ቋንቋ ትግርኛ ዘይፈልጡታ እያቶም ክኾኑታ ዝደሊሞ ሓሊፉልና እናበልና ሎሙን ከምታ ጥንትና ኣብ ኢትርጁማናት ክንመለስን ክንወድቕን ምዃናን መሕሳብ የድሊ አሳእንካን ይመስላ ኣብ እግርኻን ዘይኣትዋ ዝብል ናይ ኣቦታትና ምስል ኣሎ ህዝቢ ኤርትራ እንተኾነ ኩሉ ካብኡ ተረፈ መብዛሕትኡ እኳ ቋንቋ አምሓራ ከይፈለጠ ብቁልጡፍ ምስ መንግስት ሽዋ አንድነት ከኣቱ ፍጹም ለህዝብ ዝሽግር እዩ ደጋት አብራሃ ንግዛት ሽዋ ጥራይ አይኮኑነት ይጎም ነቲ በሓደ ኤርትራው ዝቀረበን መታሐት ናብ ሱዳን ናይ ምሕዋስ እማመውን ብትር ተቃውሞውን ኮነንዎን ብዛዕባቲ አሞንጎ ክልቲኡ ህዝብታት ዝነበረ ምትእስሳርን ሕውነትን እውን ኣስፊሖም ገለጹ ኣብ ዝቐጸለ ጽሑፎም ከዓ ነዚ ዝስዕብ እማምኦም ኣቕረቡ ኤርትራ ብኢኮኖሚያ ዝርኢ ርእሳ ክኢላ ክትመሓደር ከም ዘይትኽእል ፍሉጥ ነገር እሞ እተን በዓለት ጥራይ ዘይኮነስ ብቋንቋ ዝመስልኣ ሃገራት ጽራረን ተከዘን ምላሽ ምስኣት ሓዊሰን ሓደ ሃገር ሓደ መንግስቲ ክኾና መድለየ ኮይኑ ይስምዓኒ እዚ ድማ ንሕና ብባሕሪ ክንረኽቦ ንኽእል ዝኾነ ኣቑሑ ኣትሒዝና እንተጸናሕና ምስቲ ብትግራይ ክመጻና ዝኽእል ከብቲ እኽሊ ጠስሚ መዓር ቆርበት ክልወጥ ዝከኣል እሞ ከምኡ እንተዝኾነልናስ ናሕና ናይ ትግራይና ኣነባብራ ክመሓየሽን ክድልድልን ከም ዝኽእል ርግጽ እዩ በዚ ድማ ደጋት አብራሃ ነቲ መንግስቲ ትግራይ ትግርኝ ዘጠመቑዎ ሓሳብ ግን ድሕሪ ውድቀት ወያነ ዳርጋ ቂሙ ዝነበረ መሊሶም ከለዓዕልዎ ፈተኑ ምስቲ ናይ ፊተውራሪ ገብረ መስቀል ናይ ሕብረታት ተሓሳስባ ፈጺሙ ዝጻረር ብምንባሩ ከዓ ኣብ መንጎዞም ክልተ መስረትን መራሕትን ማሕበር ፍቅሪ ሃገር ጉህድን ህዝብ ዝፈልጦም ፍልሊ ተፈጥረ ነዚ ቅጥዕ እዚ ካልኦት እውን ተጸንበርዎ ሃያ ሹምፊ ብዝብል ናይ ብርዕ ስም ዝጽሕፍ ሓደ ንኣብነት ስስዕን ንዓይጥ ዓመንን ዝመንቀሊኡ ዘይተሓሰበሉን ንህዝቢ ዘይርብሕን እማመታት ካብ ምድርዳር ከሰልጥነና ምስ ዝኽእላ ሃገራት ግዳ ዘይንጽጋዕ ብምባል ናይ እንግሊዝ ሞግዚትነት ሓተተ ጸኒሖም ኣብ ሃገራዊ ቃልስን ናጽነት ግደ ዝተጻወቱን ብዙሕ ዝተሳቀዩን ግራዝማች ተክለ ሃይማኖት በኽሩ ድማ ነቲ ኤርትራውያንን ኢትዮጵያውያንን ዘመሳስልን ዝፈላልነት ብታት አድቂቆም ምስተንተኑ ሓደ ብህዝብን ዝተሸመ ብመንግስትን ዝተፈልጦ ዋዕላ ዓደቦ ክቀውም ኣመሙ እዚ ዋዕላ እዚ ከይቆመሞ ሓሳባት ናይ ህዝቢ ዝኾነ ኣርዩ ሓደ ብሱል ነገር ኣቂሙ እዙዮ ድላይ ናይ ህዝቢ ቢሉ ከየፍለጦስ ኣብ ዓድና ኮይና ብጋዜጣ ሓሳባትና እንተፍለጥና እንታይ ክነፍር ንኽእል እዞም ውሑዳት ሰባት ንጽሕፍ ዘለና ሓሳባትና እንተገለጽናስ እቶም ዘይጽሓፉ ወይ ክጽሕፉ ዘይከኣሉኸ ሓሳባቶም መን ይፍለጦ ከኣበሉ ራእሲ ተሰማ ሽበሮም እውን ነዚ ኣብ መንጎ ገብረ መስቀል ወልዱን ወዶም አብርሃ ተሰማን ዝነበረ ክትዕ ነቐፉ ወገን ከይፈለዩ ድማ ከም ዝበሉ ኩሉ ጊዜ ብዘይ ምኽሪ በብድላይ ካ መጽሓፍ ፍልሊ ከም ዝርከቦ ርግጽ ድሕሪ ሕዚ እውን ኤርትራ ዝጠቅም ምኽሪን ተተገብረ እምበር በብድላይ ሰብ እንተጸሓፈ ኣብ ብዙሕ ዓይነት ኣብ ብዙሕ ክፍሊ ከም ዝከፋፈል ርግጽ እዩ ንኤርትራውያን መንዓቂናን መንቀፊናን እንኳን እዞም ክልተ ሓሳባቶም ብዙሕ ፍልሊ ዘለዎ ምንም እኳ ናይ ክልቲኦም ሓሳብ ሓደ እንተዝኸውን ብናይ ክልቲኦም ሓሳብ ናይ ሙሉእ ኤርትራ ቆይሙ ተጠሪሱ ክበሃል ኣይኮነን ንህዝቢ ኤርትራ ዝሓይሽ ዝመስል ከምቲ ኣብ ኣውሮጳ ዝግበር ዓበይቲ ለባማት ተመሪጾም ነናሃገሮም ዝኸውን ጠቕሚ መኺራቶም ዘነባብሩ ኤርትራውያን እውን ከምኡ ዝመስል ኣገባቢ ዘድልየና ሓዲርካ መኺርካ ዝገበርካዮ ንኹሉ ጽቡቕ እዩ በዚ ድማ ካብ መላእ ሃገር ካብ እስላምን ክርስቲያንን 15 ሰባት ብህዝቢ ክምረጹ እሞ ኣብ መንጎኛ ቦታ ተኣኪቦም ብዛዕባ መጻኢ ዕድል ኤርትራ ክመኽሩ ኣመሙ ነዚ ሓሳባት እዚ ዝተቐበሎ ይረኸብን ብሓቂ እውን ብዙሕ ሓሳባት ይፍሰስ
ማሕበር ፍቅሪ ሃገር እውን ትበታተን እምበር ኤርትራውያን ኣብ ሓድሕዶም ዝበሉ እንተበሉ እቶም ቀንዲ ሰብ ጉዳይ ንሳቶም ከም ዝነበሩ በአህጉራዊ ደረጃ ዝፍለጠሎም ኣይነበረን። መምቕቓሎም ነቲ መንግስቲ ብሪጣንያ ኣቐዲሙ ሓንፂፅዎ ዝነበረ ትልሚ ሓይልን ሕጋውነትን ስለ ዝሃቦ ግን በዓል ሎንግሪግ ሸቶኦም ብምውቅዖም ከይዓገቡ ክተርፉ ዘይከውን እዩ ነይሩ። ማሕበር ፍቅሪ ሃገር ኣበየናይ ግዜን ዕለትና ብሕብረት እትልምን ማሕበር ከም ዝተቐየረት ዝነግር ሰነድ ኣይንረክብን። ሼኽ ኢብራሂም ሱልጣን ግን ደገፍቲ ሕብረት ዘበሉ ዓበይትን ሽማምንትን ብፃውዒት ኣብነ ማርቆስ ኣብ ቤተ ክርስቲያን ከም ዝተራኸቡ እዮም ዝገልጹ። ኣብ መንጎ እዚኣቶም ፊቶራሪ ገብረ መስቀል ወልዱ፣ ብላታ ደምሳስ ወልደ ሚካኤል፣ ደጃዝማት ሓጎስ ገብረን ካልኦትን ነበሩ። ኣብዛ ኣኼባ እዚ ይብሉ ሼኽ ኢብራሂም ንማሕበር ፍቅሪ ሃገር ናብ ናይ ሕብረት ማሕበር ከም ዝቐየሩዋን ሙሉእ ስማ ድማ ማሕበር ፍቅሪ ሃገር ኤርትራ ምስ ኢትዮጵያ ሓንቲ ኢትዮጵያ ከም ዝተለወጠን ኣፍለጡ። እቶም ኣስላም ኣባላት ናይ ተቐዳመይቲ ማሕበር ፍቅሪ ሃገር ነገር ምስ ተወደአ ከም ዝተፀውዑን ኢብራሂም ሱልጣን ባዕሎም ሳልሳይ ርእሶም ማለት ምስ ዓብደልቃድር ከቢረን መሐመድ አበራ ሓጎስን ተቃውሞኦም ኣስሚዖም ካብቲ ማሕበር ከም ዝወፁን ብተወሳኺ ይሕብሩ። ወልደ አብ ወልደ ማርያም እውን ማሕበር ፍቅሪ ሃገር ናብ ናይ ሕብረት ምስ ኢትዮጵያ ክትቅየረሉ ዝኽኣለት ምኽንያት ብኸምዚ ይገልጽዎ። ብስርቂ ንሕና ተዳህሊልና ተዘንጊዕና ጸኒሕና ነሳቶም ወሲዶማ ዝርባዓን ኣርባዕተን ምስ ኮነ ሓሳብኩም ግለጹ ዝብል ኣዋጅ ምስ ወፀ ነሳቶም ተቀዳዲሞም ማሕበር ፍቅሪ ሃገር ኤርትራ ምስ ኢትዮጵያ ወሲኾም ስምረት ምስ ኢትዮጵያ ትልምን ማሕበር ገይሮማ። ንሕና ተቀዲምና ምስ ረኣና ኤርትራን ኤርትራውያን ዝብል ሓድሽ ስም መሪፅና ተኺልና። ካብ ኩሉ ነዚ ዘኽኣሎም ድማ ገብረ መስቀል ወልዱ ፕሬሲደንት ናይቲ ማሕበር ናብ ወገን ኢትዮጵያ ስለ ዝዘንበለ እዩ። ተቐቢሎም ስልኩ ኣትየሞ ኣቶ ወልደ አብ ንፊቶራሪ ገብረ መስቀል ብግርህናን ቀንዕናን እምበር ብኽፍኣትን ጉቦን ኣይከስዎምን እዮም። ኣብቲ ግዜቲ ይብሉ ንሶም ጽልእን ጣልያን ጽልእን ወጻተኛታት ይመልዩ ዝነበረ ልቢ ኤርትራውያን ብዘይካ ድኽነት ብዘይካ ግፍዒ ካልእ ዝጽበይዎ ነገር ኣይነበረን። ስለዚ ብዙሓት ፍታሕ ሽግሪ ኤርትራ ምስ ኢትዮጵያ ብምሕባር ዝመጽእ ዝብል እምነት ነይርዎም እዩ። ንገብረ መስቀል ወልዱ ኣብዚ ምድብ እዚ የእትዎም። እዚ ኮይኑቲ ማሕበር ፍቅሪ ሃገር መልክዕ ኣለወጠት። ዋጋ ግርህነቱን ምድንጓዩን ከምኡውን ምምሕዳር ብሪጣንያ ብንጥፈት ንኽንቀሳቐስ ስለ ዝኸልከሎን እቲ ናጽነት ዝሓትት ወገን ንስማን ክብረታን ሰረታን ኣጥፋ። ከምዚ ምስ ኮነ ይብሉ ኣቶ ወልደ አብ ንናጽነት ዝሓትት ማሕበር ንምምስራት ምስጢራዊ ርክባት ተጀመረ። እዚ ፈላሚ ዝኾነ ኣገዳሲ ኣኼባ ከም ዝተኻየደን ኣብኡ እንታይ ከም ዝተፈጸመን ወልደ አብ ብኸምዚ ይገልጽዎ። ቅድም ኣብ እንዳሳልሕ ኬክያ ተኣኪብና ትዝርቡ ዒልና ተሰማማዕና። ብዘይ ዝኾነ ይኹን ናይ ቀቢላነት ኣውራጃነት መንፈስ ንኤርትራን ኤርትራውያን ከዓዩ ንመሓሓል ተባሃሂልና። ኬክያ ዝሓረዳ ደርሆ ተመሲሕና። ኣብ ቁርኣን ከኣጠቂዕና። ብድሕሪኡ እንዳደጃት አብርሃ ማይ ዕዳጋ ኸድና። ብደጃት አብርሃ ዝተሓደድ ደርሆ በሊዕና። ኣብ ወንጌል ጠቂዕና። ድሓር ሽማግለታት ልኢኽና። ኣብ ኩለን ኣውራጃታት ከይዶም ነቶም ምስሌነታት ኤርትራን ኤርትራውያን ኢሎም ዘፈርሙ ልኢኽና። ኣውራ ብምዕራባዊ መታሕት ጀሚርና። ድሓር ምብራቃዊ መታሕት ምጽዋዕ ማለት እዩ። ናብ ኣከሎ ጉዛይ ኣብ ሰራየውን ብዙሕ ፊርማታት ኣኪብና። ኣብ መንጎዞም ተመሓሓልቲ እዚኣቶም ደጊያት አብርሃ ተሰማ፣ ሼኽ ኢብራሂም ሱልጣን፣ ደጊያት ሓሰን ዓሊ፣ ደጊያት ዑመር ስፋፍ ካብ ጊንዳዕ፣ ቀኛዝማት ብርሃኑ ኣሕመድዲን፣ ምስሌነ ገዛ ብርሃኑን ካልኦትን ነበሩ። ነቲ ዝተኣከበ ናይ ፊርማ ወረቓቕቲ ይብሉ ኣቶ ወልደ አብ ሳልሕ ኬክያም ብሕድሪ ተቐቢሎሞ ነይሮም። ንሶም ግን ብመሰረት ትሕድሪ ከይዓቀብዎ ስለ ዝተረፉ ጠፍአ። ባዕሎም ሳልሕ ኬክያ ድማ ናብ ማሕበር ሕብረት ብምሕዋስ ጸኒሖም ካብ ላዕለዋት መራሕቲ ኮኑ።
ኣብ ምጅማር 1945 እምበኣር ፖለቲካዊ ሰልፍታት ምስራት ፍቁድ ስለ ዘይነበረ እኳ ይተኣወጅ እምበር ብውሕዱ ክልተ ናይ ምስጢር ማሕበራት ሓንቲ ናይ ሕብረት ካልኣይቲ ከዓ ናይ ናጽነት ቆይመን ነበራ። እታ ቀዳመይቲ ማሕበር ፍቅሪ ሃገር ከዓ ቂማ ተረፈት።